슈, 시, 샤, 쉐, 시, 쇼. 쉐, 슈, 시, 샤, 쉐, 시, 쇼. 세, 수, 시, 사, 세, 스, 서. 대, 두, 디, 다, 대, 드, 더. 대, 두, 디, 다, 대, 드, 더. Freedom TV, yay! 에, 에, 우, 우, 디, 디, 다, 다, 예, 예, 드, 드, 어, 어, 에, 두, 디, 다, 대, 드, 어. Freedom TV, yay!
Se. Se. Su. Su. Si. Si. Sa. Sa. Sie. Sie. Si. Si. So. So. Se. Su. Si. Sa. Sie. Si. So. Fidel TV. Yay! ጽውጽዋይ ወደኮይ ጽልማይ ምሕዝነት አንጭዋን እንቅርዖብን ሓደ ግዜ ሓንቲ አንጭዋ ምስ ሓደ እንቅርዖብ ምሕዝነት ጀመረት። እንተኾነ እቲ እንቅርዖብ ገባር እከይ ነበረ። ሓደ መዓልቲ ድማ ንእግሪ ናይታ አንጭዋ ብገመድ ገይሩ ምስ እግሩ ኣሰሮ። ዘሊሉ ድማ ናብ ሓደ ሩባ ኣተወ። እታ አንጭዋ ድማ በቲ ገመድ ተጎቲታ ናብቲ ሩባ ኣተወት። እቲ እንቁርዖብ ተሓጒሱ ኣብቲ ሩባ ይሕንብስ ነበረ። እታ አንጭዋ ግን ሓንቢሳ ስለ ዘይትኽእሎ በቲ ማይ ተደፊና ትንፋስ ሓፂርዋ ሞተት። ኣካላት ናይታ አንጭዋ ድማ ኣብ ልዕሊ እቲ ሩባ ጸንበለል በለ። ብድሕሪ እዚ ሓደ ንስሪ ኣብ ላዕሊ ኮይኑ ነታ አንጭዋ ረኣያ። ተወርዊሩ ድማ ብክልተ ኣእጋሩ ዓጥዓታ። ንላዕሊ ገጹ ድማ በረረ። እንተኾነ እቲ ዕንቁርዖብ ገና በቲ ገመድ ምስታ ዝሞተት አንጭዋ ተኣሲሩ ነበረ። ስለዚ ድማ እቲ ዕንቁርዖብ እውን ምስታ አንጭዋ ተለከመ። እቲ ንስሪ ድማ ነታ ዝሞተት አንጭዋን ነቲ ዕንቁርዖብን በልዖም። ተፈጸመ። ሞራል ናይዛ ጽውጽዋይ ንኻልእ ክትብድል ኢልካ ዝገበርካዮ ክፋእ ግብሪ ንዓኻ እውን ይልክመካ። ህፃናት ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ 6 ቃላት ተማሂረ። ሳተን ድማ አንጭዋ፣ እንቁርዖብ፣
እግሪ ገመድ ሩባ ንስሪ እየን ደግመልኩም ዶ አንጭዋ እንቁርዖብ እግሪ ገመድ ሩባ ንስሪ እየን ህፃናት በሉ ንሎሚ ኣብዚ ኣኽለና ካልእ መዓልቲ ድማ ካልእ ፅብፅዋይ ሒዘልኩም ክመጽእ እየ ዳሓን ቀኒዩ ቻው Fidel TV, yay! ፅውፅዋይ ወደኮይ ጽልማይ ከልቢ ኩኩናይን ወኻርያን ሓደ መዓልቲ ሓደ ከልብን ሓደ ኩኩናይን ኣብ ጉዕዞ እንከለው መሬት ስለ ዝመሰዮም ኣብ ሓደ ጫካ ክሓድሩ ተገደዱ እቲ ኩኩናይ ኣብ ልዕሊ ሓደ ጨንፈር ናይ ሓደ ገረብ ደቀሰ እቲ ከልቢ ድማ ኣብ እግሪ እታ ገረብ ተገምሰሰ ኣጋ ወጋሕታ እቲ ኩኩናይ ከምቲ ልማዱ ኣዝዩ ዓው ብዝበለ ድምፂ ክንቁ ጀመረ ነቲ ድምፂ ናይቲ ኩኩናይ ዝሰምዐት ሓንቲ ወኻርያ ቁርሳ ስለ ዝረኸበት ብታሕጓስ ናብ ትሕቲ እቲ ኩኩናይ ዝነበሮ ጨንፈር መፀት እናኽ መስመሰት ድማ ነቲ ኩኩናይ ከምዚ በለቶ እዚ ወናኒ ከምዚ ዝበለ ጥዑም ደሃይ ከመይ ዝበለ ዕድለኛ እዩ መታን ክንላለ ካብቲ ዘለዎ በሪኽ ስፍራ እንተዝወርድ ከመይ ጽቡቕ ነይሩ በለቶ እቲ ኩኩናይ ድማ ንጉርሒ ናይታ ወኻርያ ስለ ዝፈለጦ ከምዚ ክብል መለሰላ ክብረት ይሃበለይ ወይዘሮ ወኻርያ ከም ፈቓድክን ንታሕቲ ገፀይ ክወርድ እየ የግዳስ ክወርድ መታን ክሕግዘኒ ነዚ ዓርከይ ከበራብሮ ተጸበያኒ ብምባል ነቲ ከልቢ ካብ ድቃሱ ኣበራበሮ እቲ ከልቢ ኣብ ቅድሚኡ ወኻርያ ምስ ረኣየ ዘሊሉ ጎበጣ ሞራል ናይዛ ዛንታ እቶም ንኻልኦት ኣብ መጻወድያ ክእትዉ ዝፍትኑ መብዛሕትኡ ግዜ ብናይ ገዛእ ርእሶም ውዲት ይፍንጠሩ ህፃናት ነዛ ዛንታ ፈቲኹማ ዶ ንፉዓት እንኳዕ ፈተኹማ ካብዛ ዛንታ ኸ ክንደይ ቃላት ተማሂርኩም ኣነ 10 ቃላት ተማሂረ ንሳተን ድማ ከልቢ ዶግ ኩኩናይ rooster ወኻርያ fox ጉዕዞ journey ጨንፈር branch ገረብ tree ወጋሕታ down ደሃይ voice ዓርኪ friend ድቃስ sleep ዝብላ እየን እስከ ደጊምና ነተን ተማሃርናየን ቃላት ንርአየን ከልቢ dog ኩኩናይ rooster ወኻርያ fox ጉዕዞ journey ጨንፈር branch ገረብ tree
ወጋሕታ down the high voice አርኪ friend ድቃስ sleep ዝብላ እየን መለማመዲ ሕቶታት ሕቶ ቁፅሪ 1 ኣብዛ ዛንታ መንን ኣብ ጉዕዞ ነበሩ መልሲ ንሕቶ ቁፅሪ 1 ከልብን ኩኩናይን ኣብ ጉዕዞ ነበሩ ሕቶ ቁፅሪ 2 መሬት ምስ መሰየ እቲ ኩኩናይ ኣበይ ደቀሰ መልሲ ንሕቶ ቁፅሪ 2 ኣብ ጨንፈር ናይ ገረብ ደቀሰ ሕቶ ቁፅሪ 3 መሬት ምስ መሰየ እቲ ከልቢ ኣበይ ደቀሰ መልሲ ንሕቶ ቁፅሪ 3 ኣብ እግሪ ናይታ ገረብ ደቀሰ ሕቶ ቁፅሪ 4 እቲ ኩኩናይ መዓስ ነቀወ መልሲ ንሕቶ ቁፅሪ 4 ኣጋ ወጋሕታ ነቀወ ሕቶ ቁፅሪ 5 እቲ ኩኩናይ ብጉርሒ ናይታ ወኻርያ ተታለለ ሓቅዶ ሓሶት መልሲ ንሕቶ ቁፅሪ 5 ሓሶት እቲ ኩኩናይ ብጉርሒ ናይታ ወኻርያ ኣይተታለለን በሉ ህፃናት ንሎም መዓንቲ ፅንፅዋይ ኣብዚኣ ተወዲኣላ ካልእ መዓልቲ ድማ ካልእ ፅንፅዋይ ሒዘልኩም ክመፅእ ክሳብ ሽዑ ደሓንቀኒዩ ቻው ሓበሬታ ንወለዲ ወለዲ ነዛ ክትከታተልዋ ዝፀናሕኩም ፅውፅዋይ ብመልክዕ ዲጂታል መፅሓፍ ክትረኽብዋ ምስ እትደልዩ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትሰዱልና ብትሕትና ንመሕፀን ኢሜይል fidelkidstv@gmail.com እትሰድዎ መልእኽቲ ከልቢ ኩኩናይን ወኻርያን ይቐኒልና Fidel TV! Yay! ፅውፅዋይ ወደኮይ ፅልማይ ኣንበሳን መፍለስን ኣብ ሓደ ናይ ሓጋይ መዓልቲ ሓደ ዝፀምአ ኣንበሳን ሓደ ዝፀምአ መፍለስን ኣብ ሓደ ህሞት ናብ ሓንቲ ንእሽቶ ዒላ ማይ ንኽሰትዩ መፁ መኖም ካብታ ዒላ ኣቐዲሙ ይሰቲ ድማ ክከራኸሩ ጀመሩ ነዊሕ ከይፀንሑ ድማ ኣብ ከቢድ ጎነፅ ዝተሓወሶ ባእሲ ተጸምዱ ንሒደት ደቃይቕ ድሕሪ ምበኣስ ድማ ላህልሁ ትንፋስ ንኽመልሱ ድማ ክልቲኦም ባእሶም ኣቋረጹ ኣብዛ ህሞት እዚኣ ድማ ኣሞራታት ኣብ ልዕሊኦም ክዝምብዩ ከለዉ ረኣዩ እቶም ኣሞራታት እቲ ኣንበሳ ወይ እቲ መፍለስ ሓዲኦም በቲ ባእሲ ምስ ወደቐ ንኽበልዕዎ ይጸባበዩ ነበሩ
ነዚ ዘስተውዓሉ ኣንበሳን መፍለስን ካብ ድራር እዞም ኣሞራታት ንኸውን ሰላም ጌርና ማይና እንተሰተና ይሓይሽ ብምባል ነቲ ባእሶም ብኡ ሓዲጎም ዕርክነት ጀመሩ። ሞራል ናይዛ ጽውጽዋይ ኣብ ህልኽን ኣብ ባእስን ዝተጸምዱ ኣደዳ ተበለጽቲ ይኾኑ። ህፃናት ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ 6 ቃላት ተማሂረ። ሳተን ድማ ሓጋይ፣ ኣንበሳ፣ መፍለስ፣ ባእሲ፣ ኣሞራ፣ ዕርክነት እየን። ደግመልኩም ዶ? ሓጋይ፣ ኣንበሳ፣ መፍለስ፣ ባእሲ፣ ኣሞራ፣ ዕርክነት እየን። ሕቶን መልስን ወቅቲ ናይዛ ዛንታ እንታይ ነበረ? ሓጋይ መነመን ናብታ ዒላ መጽኡ። ኣንበሳን መፍለስን እቲ ኣንበሳን እቲ መፍለስን እንታይ ክገብሩ ናብታ ዒላ መጹ? ማይ ክሰትዩ። እቲ ኣንበሳን እቲ መፍለስን ስለምንታይ ኣብ ባእሲ ተጸምዱ? መኖም ቀዲሙ ከም ዝሰቲ ስለ ዝተኸራኸሩ። እቲ ኣንበሳን እቲ መፍለስን ስለምንታይ ባእሶም ደው ኣበሉ? ስለ ዝላህልሁ። ኣብ ልዕሊ እቲ ኣንበሳን እቲ መፍለስን መን ይዝንቢ ነበረ? ኣሞራታት ይዝንብዩ ነበሩ። እቲ ኣንበሳን እቲ መፍለስን ስለምንታይ ዕርክነት ገበሩ? በቶም ኣሞራታት ከይብልዑ ስለ ዝፈርሁ። ህፃናት በሉ ንሎሚ ኣብዚ ኣኽለና ካልእ መዓልቲ ድማ ካልእ ጽብጽዋይ ሒዘልኩም ክመጽእ እየ። ደሓን ቀኒዩ። ቻው። Fidel TV! Yay! ጽውጽዋይ ወደኮይ ጽልማይ ተኽላን ዕየትን። ሓደ ግዜ ሓደ ተኽላን ሓደ መገዲ ዝጠፍኦ ዕየትን ኣብ ሓደ ጫካ ጎፍ ንጎፍ ተራኸቡ። ወዮ ተኽላ ድራሩ ስለ ዝረኸበ ኣዝዩ ተሓጐሰ። እንተኾነ እቲ ተኽላ ነቲ ምስኪን ዕየት ጎቢጡ ክበልዖ ነብሱ ኣይገበረሉን። ስለዚ ድማ ነቲ ዕየት ንኽበልዖ ምኽንያት ክደሊ
ጀመረ። ስማዕ እስኪ ዕየቲኖ ድማ በሎ። እቲ ዕየት ድማ እናፈረኸ አቤት አያ ተኩላ ኢሉ መለሰ። እቲ ተኩላ ድማ ዝሓለፈ ዓመት ተጻሪፍካኒ ሃዲምካ በሎ። እቲ ዕየት ድማ ወሪድኒ አያ ተኩላ ዓሚ ከምዚ ሎሙ ደኣ ዘይተወለድኩ እኳ ኣበይ ኮይነ ደኣ ጸሪፈካ ኢሉ መለሰሉ። ወዮ ተኩላ እዛ ቀዳሚት ምኽንያት ከም ዘይሰለጠቶ ምስ ረኣየ ደጊሙ ካብቲ ግራተይ ሳዕሪ ክትበልዕ ዶ ሪኤካ ሓቀይ ክብል ኣጓጠጠሉ። እቲ ዕየት ድማ ወሪዱኒ ካብ ዝውለድ እኳ ሳዕሪ በሊዐ ኣይፈልጥን ክብል መለሰሉ። እቲ ተኩላ እዛ ካልኣይቲ ምኽንያት እውን ከም ዘይቀናዓቶ ምስ ረኣየ መሊሱ ከምዚ ክብል ሳልሰይቲ ምኽንያት ኣቕረበ። ዋ ካብቲ ዔላይ ማይ ክትሰቲ ብዓይነ ሪኤካ በሎ። ወዮ ዕየት ድማ ተቐብል ኣቢሉ ኣያ ተኩላ ተጋጊኻ ክሳዕ ሕጂ ናይ ኣደይ ጸባ እንተዘይኮይኑ እኽለማይ ዝበሃል እኳ ኣይጠዓምኩን ኢሉ መለሰሉ። ሽዑ እቲ ተኩላ በተን ሕቶታት ኣመኽንዩ ነቲ ዕየት ክበልዖ ስለ ዘይከኣለ ወይለይ እሞ ጾሞይ ደኣ ክሓድር ኮይነ ሓስኩኻ ብምባል ዘሊሉ ነቲ ዕየት ጎበጦ። ሞራል ናይዛ ዛንታ እቲ ክዕምፅ ዝደለየ ንኽዕምፅ እኳ ምኽንያት እንተዘይብሉ ዓመፅ ምግባር ኣይገድፍን። ህፃናት ነዛ ዛንታ ፈቲኹማ ዶ? ንፉዓት እንኳዕ ፈትኹማ። ካብዛ ዛንታ ኸ ክንደይ ቃላት ተማሂርኩም? ኣነ 7 ቃላት ተማሂረ። ንሳተን ድማ ተኩላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብለየን። እስከ ብሓንሳእ ኮይና ንድገመን። ተኩላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብለየን። ህፃናት ነታ ዛንታ ደጊምኩም ብምክትታል ነዘን ዝስዕባ መለማመዲ ሕቶታት ክትምልስወን ፈትኑ። ቀዳሚት ሕቶ እቲ ተኩላን እቲ ዕየትን ኣበይ ተራኸቡ? መልሲ ኣብ ጫካ ተራኸቡ። ካልኣይቲ ሕቶ እቲ ተኩላ ነቲ ዕየት ክበልዖ ክንደይ ግዜ ኣመኽንየ? መልሲ 3 ግዜ ኣመኽንየ። ሳልሰይቲ ሕቶ እቲ ተኩላ ኣብ ካልኣይ ግዜ ብዛዕባ እንታይ ኣመኽንየ? መልሲ ብዛዕባ ግራቱ ኣመኽንየ። ራብዓይቲ ሕቶ እቲ ዕየት ገና ሳዕሪ ምምጋብ ኣይጀመረን ነበረ፣ ሓቂ ዶ ሓሶት? መልሲ ሓቂ፣ ጸባ ናይ ኣድዩ ጥራይ ይምገብ ነበረ። ሓምሸይቲ ሕቶ ኣብ መወዳእታ እቲ ተኩላ ነቲ ዕየት ሓዲግዎ ኸደ፣ ሓቂ ዶ ሓሶት? መልሲ ሓሶት፣ ኣብ መወዳእታ እቲ ተኩላ ነቲ ዕየት ጎቢጡ በልዖ።
بلو هፃናት ንሎማዓንቲ ፅንፅዋይ ኣብዚኣ ተወዲ ኣላ ካልእ መዓልቲ ድማ ካልእ ፅንፅዋይ ሒዘልኩም ክመፅእ እየ ክሳብ ሽዑ ደሓንቀኒዩ ቻው ሓበሬታ ንወለዲ ወለዲ ነዛ ክትከታተልዋ ዝፀናሕኩም ፅውፅዋይ بملكع ديجيتال صحف كترخبوا مس اتداليو بزي على سكرين سفيرو زلو ايميل نزيز السعب ملغتي كتسدولنا بتحتنا نمحتسن ايميل fidelkidstv@gmail.com تسدو ملغتي تسوتسواي تغلان عيتن يغني لنا ፅውፅዋይ ወደኮይ ፅልማይ ሁፓን እቲ ምኩሕ ፃፀን ሓደ መዓልቲ ሓደ ምኩሕ ፃፀ መግቡ ክምዕርር ናብ ሓንቲ ጨንፈር ናይ ሓንቲ ገረብ መፀ ኣብታ ጨንፈር ድማ ሓንቲ ናብ ፅምብላሊዕ ክትልወጥ ዝቐረበት ሁፓ ተንጠልጢላ ነበረት እቲ ፃፀ ናብ ጥቓኣ ምስ ቀረበ ድማ እታ ፑፓ ጭራኣ አንቀሳቐሰት እቲ ፃፀ ድማ ብምንቅስቓስ ጭራ ናይታ ፑፓ ተሳሕበ ሕያው ፍጥረት ምዃና ድማ ኣስተውዓለ ሻቡ ድማ ናብታ ፑፓ ቅርብ ኢሉ ብንዕቐት ከምዚ እናበለ ተጃህረ ዋይ መስክነይቲ ተደንግፂ ኣነ ናብዝን ናብትን እናኸድኩ ክፃወት ከለኹ ንስኺ ግን በዚ ዓለባ ሳሬት ዝመስል ነገር ተጠቕሊልኪ ኣብ ጨንፈር ተንጠልጢልኪ ትሕልፊ ኣለኺ ወሲኹ ድማ ነታ ፑፓ ከምዚ በላ ኣነ እንተደለኹ ናብ ላዕሊ እዛ ገረብ ይድይብ እንተደለኹ ናብ ታሕቲ ናብ መሬት ይወርድ ንስኺ ግን ምስክነይቲ ከም እሱር ኣብ ቤት ማሕቡስ ኣብ ሓንቲ ቦታ ምስ ተቐመጥኪ ክትንቀሳቐሲ ኣይትኽእልን በላ እታ ፑፓ ንዘረባ እቲ ፃፀ ሰሚዓ ከምዘይሰምዐት ኣፅቅጥ ኣበለት እቲ ፃፀ ድማ ገዲፍዋ ከደ ድሕሪ ሒደት መዓልታት እቲ ፃፀ መሊሱ በታ መንገዲ ምስ ሓለፈ ብዘይካቲ ቅርፊት ናይታ ፑፓ ካልእ ክረክብ ኣይከኣለን ነታ ፑፓ እንታይ ከም ዝገጥማ ድማ ሓስብ ጀመረ አንደበት ድማ ምንብድባድ ናይ ክንፊ ሰምዐ ፅላል ድማ ኣብ ልዕሊኡ ዓለበ ነቲ ዘፅልለሉ ነገር ክርኢ ንላዕሊ ገፁ ግልጽ በለ ንሆ ድማ ሓንቲ ጽብቕቲ ጽምብላሊዕ ኣብ ልዕሊኡ ክትበርር ረኣየ ብድሕሪ እዚ እታ ጽምብላሊዕ ነቲ ፃፀ ከምዚ ኢላ ሓተተቶ ዓርከይ ዘኪርካኒ ዶ እቲ ፃፀ ድማ
ኣይዘከርኩኽን መን ይኽንስኺ ክብል ተመሊሱ ነታ ጽምብላሊዕ ሓተታ። እታ ጽምብላሊዕ ድማ ኣነ እታ ቅድሚ ሒደት መዓልታት ኣብዛ ስፍራ እዚኣ ዘላገጽካለይ ፑፓ እየ። ንህልካ ግዜ ኣኺሉ ኣኽናፈይ ዘርጊሐ ክበርር ኪኢለ ሕጂ ድማ በሪረ ንስኻ ክትበጽሖ ናብ ዘይትኽእል ቦታታት ክጓዓዝ እየ። ንኹሉ ገግዚኡ ኣለዎ ዓርኩ ትምክሕትን ጃህራን ግን ጽቡቕ ኣይኮነን ብምባል በሪራ ካብ የዒንቲ እትጻጽእ ተሰወረት። እቲ ምኩሕ ጻጸ ድማ በቲ ቅድሚ ቁሩብ መዓልታት ብጃህራ ዝተዛረቦ ዘረባ ሓፈረ። ደጊሙ ኣብ ልዕሊ ካልኦት ንኸይጀሃር ድማ ወሰነ። ሞራል ናይዛ ዛንታ ትምክሕትን ጃህራን መወዳእትኡ ሕፍረትን ውርደትን እዩ። ዝተምሃርናየን ቃላት ጨንፈር፣ ኣቝጽልቲ፣ ዕንበባታትን ፍረታትን ዝስከም ኣካል ናይ ገረብ። ጭራ፣ ኣብ ዳሕረዋይ ጫፍ ናይ ሓደ ሓደ እንስሳታት ዝርከብ ኣካል። ቤት ማሕቡስ፣ ገበነኛታት ዝእሰሩሉ ህንፃ። መንገዲ፣ ካብ ሓደ ቦታ ናብ ካልእ ቦታ ዘብጽሕ መራኸቢ። ቅርፊት፣ ኣባ ጨጎራ ዝሽፈኖ ካብ ሓሪር ዝተሰርሐ ቆፎ። ክንፊ፣ ንምብራር ዘገልግል ኣብ የዕዋፍን ሓሳኹን ዝርከብ ክፍሊ ኣካላት። ምንብድባድ፣ ተደጋጋሚ ምንቅስቓስ ክንፊ። ጻጸ፣ ብዕስለ ዝነብር ገዚፍ ርእሲ ዘለዎ ተናኻሲ ሓሰኻ። ፑፓ፣ ኣባ ጨጎራ ቅድሚ ናብ ጽምብላሊዕ ምቕያሩ ዝሓልፎ ደረጃ ለውጢ። መለማመዲ ሕቶታት። ቁጽሪ 1 እቲ ጻጸ እንታይ ክገብር ናብታ ጨንፈር ናይታ ገረብ መጸ? መልሲ፣ ምግቡ ክምእርር። ቁጽሪ 2 እቲ ጻጸ ናብታ ጥቓኣ ምስ መጸ እታ ፑፓ ኣየናይ ክፍሊ ኣካላታ አንቀሳቐሰት? መልሲ፣ ጭራኣ አንቀሳቐሰት። ቁጽሪ 3 ድሕሪ ሒደት መዓልታት እታ ፑፓ ናብ እንታይ ተቐየረት? መልሲ፣ ናብ ጽምብላሊዕ ተቐየረት። ቁጽሪ 4
እታ ጽምብላሊዕ ንምብራር እትጥቀመሉ ክፍሊ ኣካላታ ኣየናይ እዩ? መልሲ ክንፊ። ቁጽሪ 5 እቲ ምኩሕ ጻጸ ኣብ መወዳእታ ብተግባራቱ ተጣዕሰ። ሓቂ ወይ ሓሶት በል። መልሲ ሓቂ። ሕራይ እምበኣር ህፃናት ሎሚ ኣዳሊናያ ዝነበርና ጽውጽዋይ ከምኡውን ዝተምሃርናየን ቃላትን መላማመዲ ሕቶታትን ኣብዚ ወዲእና ኣለና። ኣብዚ መጽእ ድማ ካልእ ጽውጽዋይ ከምኡውን ካልኦት ቃላትን መለማመዲ ሕቶታትን ሒዝና ክንመጽእ ኢና። ደሓን ኩኑ። ቻው ቻው። Fidel TV, yay! Fidel TV, yay! ጽውጽዋይ ወደኮይ ጽልማይ ምሕዝነት ኣንጭዋን እንቅርዖብን። ሓደ ግዜ ሓንቲ ኣንጭዋ ምስ ሓደ እንቁርዖብ ምሕዝነት ጀመረት። እንተኾነ እቲ እንቁርዖብ ገባር እከይ ነበረ። ሓደ መዓልቲ ድማ ንእግሪ ናይታ ኣንጭዋ ብገመድ ገይሩ ምስ እግሩ ኣሰሮ። ዘሊሉ ድማ ናብ ሓደ ሩባ ኣተወ። እታ ኣንጭዋ ድማ በቲ ገመድ ተጎቲታ ናብቲ ሩባ ኣተወት። እቲ እንቁርዖብ ተሓጒሱ ኣብቲ ሩባ ይሕንብስ ነበረ። እታ ኣንጭዋ ግን ሓንቢሳ ስለ ዘይትኽእሎ በቲ ማይ ተደፊና ትንፋስ ሓፂርዋ ሞተት። ኣካላት ናይታ ኣንጭዋ ድማ ኣብ ልዕሊ እቲ ሩባ ጸንበለል በለ። ብድሕሪ እዚ ሓደ ንስሪ ኣብ ላዕሊ ኮይኑ ነታ ኣንጭዋ ረኣያ። ተወርዊሩ ድማ ብክልተ ኣእጋሩ ዓጥዓታ። ንላዕሊ ገጹ ድማ በረረ። እንተኾነ እቲ ዕንቁርዖብ ገና በቲ ገመድ ምስታ ዝሞተት ኣንጭዋ ተኣሲሩ ነበረ። ስለዚ ድማ እቲ ዕንቁርዖብ እውን ምስታ ኣንጭዋ ተለከመ። እቲ ንስሪ ድማ ነታ ዝሞተት ኣንጭዋን ነቲ ዕንቁርዖብን በልዖም። ተፈጸመ። ሞራል ናይዛ ጽውጽዋይ ንኻልእ ክትብድል ኢልካ ዝገበርካዮ ክፋእ ግብሪ ንዓኻ እውን ይልክመካ። ህፃናት ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ 6 ቃላት ተማሂረ። ሳተን ድማ ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ደግመልኩም ዶ? አንጭዋ፣ እንቁርዖብ፣ እግሪ፣
ገመድ ሩባ ንስሪ እየን። ህፃናት በሉ ንሎሚ ኣብዚ ኣኽለና ካልእ መዓልቲ ድማ ካልእ ፅብፅዋይ ሒዘልኩም ክመጽ እየ። ዳሓን ቀኒዩ ቻው። Fidel TV! Yay! ፅውፅዋይ ወደኮይ ጽልማይ ሲንደሬላ እታ ምልክዕቲ ጎርዞ። ሓደ እዋን ኣብ ሓንቲ ንግስነት ሲንደሬላ ዝተባህለት ጽብቕቲ ጎርዞ ምስ ሰበይቲ ኣቦኣን ክልተ ደቃን ትነብር ነበረት። እታ ሰበይቲ ኣቦኣን እተን ክልተ ደቃን እኩያት ነበራ። ሙሉእ መዓልቲ ድማ ሲንደሬላ እቲ ዝኸበደ ስራሕ ገዛ የስርሓ ነበራ። ሓደ መዓልቲ ድማ ንሲንደሬላ ንበይና ገዲፈንኣ ናብቲ እቲ ንጉስ ዘዳለዎ ዓብይ ድግስ ከዳ። ሲንደሬላ ድማ ገዲፈንኣ ስለ ዝኸዳ ኣዝያ ጓሃየት ክትበኪይ እውን ጀመረት። እዚ ኩሉ ክኸውን ከሎ ሓንቲ ለዋህ ጎረቤታ ትዕዘብ ነበረት። ሲንደሬላ ክትበኪ ምስ ረኣየታ ድማ ናብቲ ሲንደሬላ ዝነበረቶ ገዛ መጸት። ስለምንታይ ትበኪ ከም ዘላ ድማ ንሲንደሬላ ሓተተታ። ሲንደሬላ ድማ ሰበይቲ ኣቦኣን ኣሕዋታን ንበይና ሓዲገንኣ ናብቲ ንጉስ ዘዳለዎ ድግስ ከም ዝኸዳ ነታ ለዋህ ጎረቤታ ነገረታ። ድሕሪዚ እታ ለዋህ ጎረቤታ ኣዝዩ ምዕሩግ ክዳንን ዘንጸባርቕ ጫማን ንሲንደሬላ ከደነታ። ናብቲ ንጉስ ዘዳለዎ ዓብይ ድግስ እትወስዳ ሰረገላ ድማ ኣዳለወትላ። ካብ ፍርቂ ለይቲ ንንዮ ከይተምስ ድማ ኣጠንቀቐታ። ሲንደሬላ ናብቲ ንጉስ ዘዳለዎ ዓብይ ድግስ ከደት። ካብተን ኣብቲ ድግስ ዝነበራ ጎራዙ ድማ እታ ዝመልክዐት ሲንደሬላ ነበረት። እቲ ልኡል ንሲንደሬላ ምስ ረኣያ ብመልክዓ ተማረኸ። ኣዝዩ ድማ ፈተዋ። ሙሉእ ምሸት ድማ ምስኣ ኣዕለለን ሳዕስዐን። ናይ ፍርቂ ለይቲ ደወል ምስ ቃጨለት ሲንደሬላ እታ ለዋህ ጎረቤታ ዝሃበታ መጠንቀቕታ ዘከረት። ናብ ገዝኣ ክትምለስ ድማ ተሃወኸት። ናብታ ሰረገላ ክትስቀል ከላ ድማ ሓንቲ ካብተን ዘንጸባረቓ ጫማኣ ናብ ምድሪ ወደቐት። እቲ ልኡል ነታ ዝወደቐት እተንጸባርቕ ጫማ ወሰዳ። ነታ ጫማ ሒዙ ድማ ንሲንደሬላ ኣብ ዘላ እታ ንግስነት ክደልያ ጀመረ። ድሕሪ ብዙሕ ምድላይ ድማ ንሲንደሬላ ረኸባ። ሲንደሬላን እቲ ንጉስን ተመርዓው፣ ብሓጎስ ድማ ይነብሩ ነበሩ። ተፈጸመ። ህፃናት ነዛ ዛንታ ፈቲኹማ ዶ? ካብዛ ዛንታ ክንደይ ቃላት ተማሂርኩም? ኣነ ዝተማሃርክወን ቃላት ዘን ስዕባየን ንግስነት፣ ኪንግደም፣
ጎርዞ young lady ድግስ feast ለዋህ kind ጎረቤት neighbor ምዕሩግ beautiful ሰረገላ carriage ፍርቅ ለይቲ midnight ልዑል prince ደወል bell ክንደግመ እንዶ ብሓደ ኮይና ንግስነት kingdom ጎርዞ young lady ድግስ feast ለዋህ kind ጎረቤት neighbor ምዕሩግ beautiful ሰረገላ carriage ፍርቅ ለይቲ midnight ልዑል prince ደወል bell ዝብላ ቃላት ተማሂርና ኣለና ሕጂ ናብ መለማመዲ ሕቶታት ከስክረኩም እየ ሕቶ ቁፅሪ 1 ሲንደሬላ ምስ መን ትቕመጥ ነበረት? መልሲ ንሕቶ ቁፅሪ 1 ምስ ሰበይቲ ኣቦኣን 2 ደቃን። ሕቶ ቁፅሪ 2 ሰበይቲ ኣቦኣን ኣሕዋታን ንሲንደሬላ ገዲፈንኣ ናበይ ከዳ? መልሲ ንሕቶ ቁፅሪ 2 ናብቲ ንጉስ ዘዳለዎ ዓብዪ ድግስ ከዳ። ሕቶ ቁፅሪ 3 ሲንደሬላ ምዕሩግ ክዳንን ዘንፀባርቕ ጫማን መን ከደና? መልሲ ንሕቶ ቁፅሪ 3 እታ ለዋህ ጎረቤት። ሕቶ ቁፅሪ 4 እታ ለዋህ ጎረቤት ንሲንደሬላ እንታይ ኢላ ኣጠንቀቐታ? መልሲ ንሕቶ ቁፅሪ 4 ካብ ፍርቂ ለይቲ ንንዮ ከይተምሲ ኣጠንቀቐታ። ሕቶ ቁፅሪ 5 ካብተን ኣብቲ ንጉስ ዘዳለዎ ድግስ ዝነበራ ጎራዙ ዝፀበቐት መን ነበረት? መልሲ ንሕቶ ቁፅሪ 5 ሲንደሬላ። ሕቶ ቁፅሪ 6 እቲ ልዑል ንሲንደሬላ ምስ ረኣያ ብመልክዓ ተማረኸ ሓቂ ዶ ሓሶት? መልሲ ንሕቶ ቁፅሪ 6 ሓቂ። ሕቶ ቁፅሪ 7 ስለምንታይ ሲንደሬላ ካብቲ ድግስ ናብ ገዝኣ ክትከይድ ተሃወኸት? መልሲ ንሕቶ ቁፅሪ 7 ናይ ፍርቂ ለይቲ ደወል ምስ ቃጨለት እታ ለዋህ ጎረቤታ ዝሃበታ መጠንቀቕታ ስለ ዝዘከረት።
حتى قطري شمونته سندريلا نابتا نجزء توسدا سرقلا كتسكال كلا انتاي أودغت ملسي نحطو قطر شمونته حنتي كابتن زن صبارغا جاما أودغت حتى قطر تشعته اتي لقول سندريلا نخركب منديل ناي سندريلا تتأكامه حكدو حاسوت ملس نحطو قطر تشعته حاسوت نتا سندريلا زودغاتا تنصبارق جاما تتأكامه حتى قطر عسرته أب مودعتا اتي لقولن سندريلان تمرعو حكدو حسوت ملسي نحطو قطر عسرته حكي موهتانات نلوم عنتي زدالنايا زانتا ناي سندريلا أبزي تزازيما ألا أبز غدس لما كال زانتا حيزنا لكم كلمة كسع شعو دحنكنيو تشاو Fidel TV, yay! Fidel TV, yay! بو بي با بي ب او بو بي با بي ب او Fidel TV, yay! Fidel TV, yay!
ተሽከርካሪት car ተሽከርካሪት ሰ